بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣልሓምዱሊላህ፣ ተውፊቕ ናይ ረቡና ዓዘ ወጀል፣ እዚ ኣርእስቲታት ካብ ኪታብ ሪያድ ሳሊሒን እንወስዶ ዘለና ኣገዳሲ ዝኾነ፣ ኣብ ህይወትና ለውጢ ከምጽኣልና ዝኽእል፣ قال الله قال رسوله عليه الصلاة والسلام ዘለዎ፣ ንዑ ኢና ንነዊሕ ግዜ ምስ ክቡር ሓውና ሸኽ ኑር ሑሴን ንሪኦ ዘለና። ሎሚ እውን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሑሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም والمشاهدين، وبارك الله فيك وجزاك الله خير. بارك الله فيك. ኣልሓምዱሊላህ፣ ኣወለን ረቢ ወፊቑና። ኩላ ግዜ ስኒ ከም እስላማይ መጠን፣ ከምቲ ረቢ ዝፈትዎ፣ ከምቲ ናይ ረሱል ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ምስ ሰሓባ ኮፍ ኢሎም ዕልሚ ይዕልምዎም ነይሮም፣ ይዕልምዎም። ሓታ ገለ ካብ ሰሓባ እንታይ ይብሉ? ያ ረሱሉላህ ኢሎም፣ ምሳኻ ኮፍ ክንብል እንከለና ስኒ እቲ ኢማንና ይውስኽ። ነታ ጀና፣ ነታ ጀሃንም كأنها رأي العين፣ ከምዛ ብዓይንና ንሪኣ ዘለና ኮይኑ ይስምዓና። ካባኻ ክንርሕቕ ከለና ግን عفستنا الأهل والأولاد፣ ምስ ደቅና፣ ምስ ቤተሰብና ድማ ቁሩብ ንዝንግዕ ኢሉ ናይ ኢማን ጉዳይ ተዛሪቡ። ሕጂ ቅድሚ እታ ደርስና ናይ ሪያድ ሳሊሒን ምእታውሲ፣ እዚ ብዛዕባ ናይ ዕልሚ፣ ኣብ ዕልሚ ምዝውታር፣ ኣብ ኼር ምኻድ ድብል ብኡ ክንከፍቶ እቲ መድረኽ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طيب፣ ከምዛ ዝበልካያ ፍዕለን ናፈቐ ሓንዘላ፣ ናፈቐ ሓንዘላ፣ ናፈቐ ሓንዘላ ኢሉ። ሰሓቢ። ሰሓቢ ጀሊል ማለት እዩ። ኣይዋ። ሕጂስ ኻላስ ሙናፍቕ ኮይነ ኢሉ። ሙናፍቕ እንታይ ማለት እዩ? ብደጊኡ ሙእሚን፣ ኢማን ዘለዎ ኣስላማይ ይመስል፣ እዋ። ብቐልቡ ኸዓ ካፍር ማለት እዩ። ሕጽር نسأل الله السلامة። ዝኸፍአ እዩ ኸዓ። ኣይዋ። لأنه إن المنافق في الدرك الأسفل። ካብቲ ዝኸፍአ ዓዛብ ጀሃነም፣ ናር ጀሃነም ዝጽበዮም ዘሎ ኢሉ ጎይታ ስብሓነ ወተዓላ። ሱብሓነላህ። ሕጂሲ ፈሪሁ ነብሱ። ኣነስ ሙናፍቕ ኮይነ ኢሉ ኻላስ። ንመን እዩ ከምኡ ኢሉ ዝነግሮ? ንኣቡበከር ከምኡ ኢሉ። ከምኡ ክብል ሰሚዑ። ኣቡበከር እንታይ ትብል ኣለኻ? ወላሂ ኢልዎ፣ ሹፍ፣ ኣነ ምስ ረሱል ክኸውን ከለና፣ ኮፍ ክንብል ከለና ምስ ረሱል፣ ናይ ጀና፣ ናይ ናር፣ ናይ ረቢ ከዘክረና ከሎ፣ ከምዛ ብዓይነይ ዝርኢ ዘለኹ ኢማነይ ላዕሊ ይኸውን። ላኪን ኪድ ኢለ ገዛ ስርሐይ ከይደ ናይ ኣዱንያ ገለ ተገይረ ኸዓ፣ ኩሉ እቲ ዝነበረንስ መራ ይጠፍእ እዩ፣ ይጎድል። እምቧእ፣ ንሕናስ ደይ ከምኡ ኢና ኢልዎ ኣቡበከር። ሹፍ፣ ንኸይድ ናብ ረሱል ሰለላሁ ዐለይሂ ወሰለም ተባሂሎም። ያ ረሱሉላህ ኢሉ፣ ናፈቐ ሓንዘላ፣ እንታይ ኾንካ ኢሉ። ያ ረሱሉላህ፣ ወላሂ ምሳኻ ክንከውን ከለና፣ ክትነግረና ከለኻ ናይ ረቢ፣ ናይ ጀና፣ ናይ ናር كأنها رأي العين፣ ከምዛ ብዓይንና ንሪኣ ዘለና ነቕ ኣይንብልን ኢሉ። ሱብሓነላህ። ላኪን ድሕር ከይድና عفسنا الأهل والأولاد። ኻላስ ምስኦም ተሓዊስና ከይድና፣ ኻላስ ኩሉ ይጠፍእ እዚ። እንታይ ኢልዎም ረሱል ሰለላሁ ዐለይሂ ወሰለም? ዕላጅ። እዚ እቲ ካብቲ ዓቢ መድሃኒት ሕጂ። ኣይዋ፣ ሂማ መድሃኒት ማለት እዩ። ናም። لو تكونون في أسواقكم وبيوتكم وطرقكم كما تكونون معي لصافحتكم الملائكة። ሱብሓነላህ። እሳ እኮ ساعة وساعة። ሕጂ ከምቲ ኣነ ምሳይ ኮፍ ኢልኩም ረቢ ንዝክር፣ ናም። መላኢካ ትሑፈና፣ نزلت السكينة፣ ረቢ ዝክረና፣ ረቢ ሓፍዘና። ናም። ከምኡ ወላሲ፣ ወላ ኣብ ገዛኹምን፣ ወላ ኣብ ሹቕናትኩም፣ ወላ ኣብ መገዲ ናትኩም ከምኡ ተትዝክሩ፣ ወላሂ መላኢካሲ ሰላም በለትኩም። ኻላስ መላኢካ ምርኣኹም ማለት እዩ። ዳርጋ ልክዕ ከምዛ ትርእይዋ ዘለኹም ምርኣኹም፣ ረቢ ምርኣየኩም፣ ወላ እቲ ናይ ቀይቢ ምርኣየኩም። ላኪን ساعة وساعة። መራ ከምዚ እዩ እቲ ኢማን ማለት እዩ። እዚ እቲ ታእሽሙ፣ እቲ ሙራቐባ ዝበሃል እዚ እዩ። ኣይዋ። ሰብሲ ወላ ሓንቲ ታተ ማዕሸራ፣ ወላ ኣብ ገዝኡ ኑር ክኣትዎ ሽወያ እንዳበልዐ ድዩ? ረቢ እኮ ከምዚ ኢሎም እዮም፣ ረቢ ከምዚ ኢሉና ኣብ ቁርኣን፣ ረሱል ከምዚ ኢሎምና እንዳበልካ ከማን፣ ወላሂ ጥራይ ናይ ኣዱንያ ኣይኮነን ሰብ ደብለካ። ወላ ንምንታይ ኢሎምና ረሱል ሰለላሁ ዐለይሂ ወሰለም፣ ወላ ክትኣቱ ከለኻ ገዛኻሲ፣ ረቢ ክትዝክር ኣለካ። ኣይዋ። ሹፍ። ናም። ብስሚላህ፣ ሰላሙ ዓለይኩም ተልካ፣ እዚኣ እቶም ሸያጢን ኢሎም ኣይኣትዉን እዮም። ኣይዋ። ما أدركنا المبيت፣ መሕደሪ የብልናን ይበሃሉ። ላ መሕደሪ لا مبيت لنا ይበሃሉ። ኣይዋ። ሹፍ፣ ኣቲኻ ገዛ መግቢ ዳሕራይ ብስሚላህ ተይልካ፣ ላ መቢተ ለና ወላ ዓሻ። ኣይዋ። ወላ ምስ ስድራኻ ክትራኸብ ከለኻ፣ ናዓም። ብስሚላህ ክትብል ኣለካ። ሱብሓነላህ። ምእንታን ሸይጣን እሽ ከይሓድር ምሳኻ ማለት እዩ። ኣይዋ። ላኪን ድሕር ሓደ ሰብ እዚታት ደይዝክር ኮይኑ ክኣቱ ከሎ ቡፍ ኢሉ ኣቱ። በል ብልዓክስ ነዚ ማዕጾ ጎው ኣቢሉ ኣቱ፣ ወላ ቴሌፎን እንዳተዛረበ እቶም ብስሚላህ ዝብሉ ርስዕዎ። እዚ ሙሂም እዩ ያ ጀማዓ፣ ላጅ። ናዓም። ሱብሓነላህ፣ ሸይጣን ኣድረክና መቢት ኢሎም እዩ፣ ኣብ መሕደሪ ተረኺቡ ንዑ በሉ፣ ጸዋውዑ ከማን። ናዓም። ምኽንያቱ ዚክሩላህ ኩሉ ረሲዑ እዩ ደሎ። ተረሲዑ። ብስሚላህ ከይበልካ ከኣ ሽዑ በጺሓ ጀዋል መጺኣትካ። ኻላስ፣ ኣድረክና ልመቢት ወልዓሻ ብሎ። መቐነይኦም ረኺቦም። ሕጂ ሹፍ፣ እዚ ሕጂ እዚኣ ቀላል ትመስል። ሱብሓነላህ። ላኪን ክሳብ ክንደይ እቲ ረቢ ምዝካር፣ ሙራቐባ ረቢ ርእየኒ ኣሎ ምባልሲ፣ ምሳኻ ተኾይኑ፣ ኣወል ነብስኻ ኢኻ ትጠቅም። ያ ሰላም። ክንደይ ሕማም ኣሎ ሕጂ እዚ ሰብ ናይ ነብሲ ሕማም፣ ሻቕላ፣ እዚ መሰጂን፣ ናዓም። ሓሰድ ድዩ ገለ ስሕር ድዩ ዘብለካ ኣብ ነብስኻ እኮ ብሰንኪ ዚክሪላህ እዩ። ኣይዋ። ምስ ረቢ ተንኸውን ረቢ ምሓፈዘና። ኣይዋ። እዚ ኩሉ ሕማማት ደሎ ተዋሑድ ዝበሃል፣ እንታይ ይበሃል ተዋሑድ? ናዓም። ናይ ነብሲ ሕማማት ብዙሕ እዩ ደሎ ሕጂ። ናዓም። ንረቢ ዕላጅ ገይሩልና ኣሎ። ብዙሕ ኣብ ዲንና ኩሉ ዕላጅ ኣለዎ። ናዓም። ረቢ ድሕር ዘኪርካ። ናዓም። ዳሕራይ ክትወጽእ ከለኻ በሲጥ እያ። ብስሚላህ፣ ተወከልቱ ዓለላህ። ወላ ሓውላ ወላ ቁወተ ኢላ ቢላህ በል። ናዓም። እዚኣ እንታይ እያ? ለቀድ ሁዲት። ናዓም። ወኩፊት። ናዓም። ወውቂት። ናዓም። ወተነሓ ዓንከ ሸይጣን። እዚ ኣርባዕተ ጃኢዛ። ካብ ገዛ ክትወጽእ ከለኻ። ገዛ እዚኣ ጥራይ። ብስሚላህ፣ ተወከልቱ ዓለላህ፣ ላ ሓውላ ወላ ቁወተ ኢላ። እዚኣ ቀላል እንድያ። ናዓም። ኣኪድ፣ ለቀድ ሁዲት፣ ናዓም። ውቂት፣ ወኩፊት፣ ወተነሓ ዓንከ ሸይጣን። በል ኢሎ ርዋያ ታንያ፣ እቲ ዝዓቢ ሸይጣን ነቶም ሸያጢን ይብሎም፣ ኣልግሱ፣ ከመይ ጌርኩም ትቐርቡ? ኣይዋ። ኣና ለኩም፣ ኬፍ ለኩም ለረጁሉን ለቀድ ውቅያ። ናዓም። ናዓም። ወኩፍያ። ናዓም። ወንታይ? ናዓም። ወሁድያ። ወሁድያ፣ ናዓም። ከመይ ጌርኩም ረሓቑ ካብኡ እንዳተባህለ ኸይድ። ሹፍ፣ እዚኣ ሕጂ፣ እዚኣ በሲጣ እያ። ያ ሰላም። ላኪን ረቢ ርእየኒ ኣሎ ኢልካ ኩሉ ግዜ፣ ረቢ ሰምዓኒ ኣሎ። ኣነ ድሕር ምስኡ ኮይነ እሱ ኸኣ ንዓይ ምሳይ ዝኸውን ኢልካ፣ እዚ ናይ ሓዲስ ማለት እዩ። ስለዚ እታ ዝበልናዮ ኣወለን፣ እተቅላህ ሓይቱማ ኩንት፣ ናዓም። ኣብ ደለኻ ኣዴኻ ረቢ ርእየኒ ኣሎ፣ ሰምዓኒ ኣሎ፣ ኩሉ እንዲ ድፈልጥ ብዛዕባይ ኢልካ፣ እቲ ቀልብኻ ሓድር ክኸውን ኣለዎ ምስ ረቢ። ፍዕለን፣ ፍዕለን። ዳሕራይ ሕጂ እዚ ኣነ እንደ ምስኣ እንታይ ከተሓዝ ደሊ፣ እቲ ጀዛሁሙላህ ኸይር፣ እቶም ዓበይቲ፣ ኩላ ግዜ ክትሪኦም ከለኻ ምስቲ ኪታብ፣ ምስቲ ሱና ዝብሎ ምስኡ እዮም ዝኸዱ። ረቢ ሂብዎም። ኣንቱም ቆልዑት ኢድኩም ተሓጸቡ ብሉ፣ ምግቢ ክቕረብ ከሎ። ቆልዓ ጠብዓን ክጻወት ትጸንሕ ወላ ገለ፣ ዳሕራይ ክትበልዕ ከለኻ ብስሚላህ በል ኢኻ። ብቕድሜኻ ጀሚርካ ብላዕ ኢኻ። እዚ ኩሉ እዚ ስርዓታት እዩ እዚ። ናዓም። እዚ ሕጂ ኩሉ እቲ ኣብ ሸርዒ ዝብሎ እዩ። ከምዚ ነቢ ዓለይሂ ሰላቱ ወሰላም ሓደ እዋን ሓንቲ ቆልዓ እያ ንእሽተይ ሽው ኢላ መጺኣ ክትበልዕ ኢዳ ክትሕዝ ሒዞማ። ሒዞማ ብስሚላህ ክትብል፣ ብስሚላህ በሊ ኢሎማ። ሒዘያ ደኣ እምበሪ ምስኡ ሸይጣን ምስ እቲ ኢዳ መጺኡ ነይሩ ኢሎም ማለት እዩ። ክሕልሎ ደልዩ ብኡ እወ፣ ገይሩ። ብኡ ገይሩ። ሕጂ እንታይ እዩ ኩላ ግዜ ስኒ ኣብቲ ኣካይዳና ከምቲ ዝነበረ፣ ከምዚ ባህሊ ጥራሕ ገይሩ ከይወስዶ እቲ ሰብ። ቀዳሞት ዝነበሩ ክትበልዑ ከለኹም ብስሚላህ በሉ፣ ከምዚ በሉ ክብሉ ከለዉ፣ ሃዛ ሁወ ዲንና ናትና እዩ። ረሱል ዓለይሂ ሰላቱ ወሰላም ዝበልዎ እዩ። ሓደ ቆልዓ ምስኦም ተቐሪቡ ነይሩ፣ ያ ቁላም ኢሎሞ፣ ሰሚላህ፣ ብስሚላህ በል ኢኻ፣ ወኩል ሚማ የሊክ፣ በታ ቅድሜኻ ጌርካ ድማ ንጀምር ኢሎም። ኩል ብየሚኒክ ኢሎሞ፣ ብየማናይ ኢድካ ጌርካ ብላዕ ኢሎሞ። ሕጂ ብጸጋማይ ኢዱ ገይሩ ከምዚ ናይ ምስልጣን ወይ ገለ መስሎ እቲ ሰብ። ላ፣ ነቢ ዓለይሂ ሰላቱ ወሰላም ዝዓለሙና እዩ ብየማናይ ኢድካ ጌርካ። ሕጂ ከምዚ ክንብሎ ዝጸናሕና ኩሉ ኸይር ወበረካ እንተ ደኣ ክርከብ እንተ ደኣ ኮይኑ ስኒ ኢትባዕ ነቢ ሰለላሁ ዓለይሂ ወሰለም ክንቅጽላ ከነብል ኣለና። ኣብታ ሓዲስ ዝዘከርናያ ሓዲስ ኣቢ ዘር፣ ጁንዱብ ኢብኑ ጅናዳ ኢሉ ወኣቢ ዓብድራሕማን ሙዓዝ ኢብኒ ጀበል ረዲየላሁ ዓንሁማ ዓባይ ሓዲስ ጀሚርና ኣብ ዝሓለፈ ነቢ ዓለይሂ ሰላቱ ወሰላም ኢሎሞም፣ ኢተቂላሃ ሓይሱማ ኩንተ ወኣትቢዕ ሰይኣተ ልሓሰና ወኻሊቅ ናስ ቢኹሉቂን ሓሰን ትብል። ሕጂ ኣብታ ኢተቂላሃ ሓይሱማ ኩንተ ትብል ንዓ ኢና ጀሚርናያ ኔርና። እንሻኣላህ ሎሚ ዕድል ግዜ ተረኺብና ንኹለን ክንበጽሐን ማለት እዩ። ጠብዓን፣ ከምቲ ዝበልናዮ ኢተቂላሃ ሓይሱማ ኩንት፣ ናዓም። ኣብ ደለኻ ኣሊኻ ረቢ ርእየኒ ኣሎ፣ ሰምዓኒ ኣሎ፣ ኩሉ ኩነታተይ ይፈልጥ እዩ። ናዓም። የዕለም ማ የኽፋ ዓላ ሸይ፣ ወላ ኣብ ልብና ዘሎ፣ ናዓም። ወቲ ንያ ናትና እንታይ እዩ፣ ኢራዳ፣ እቲ ንደልዮ ድሌታትና ጽቡቕ ድዩ ሕማቕ ድዩ፣ ሕማቕ ዲና ንሓስብ፣ ጽቡቕ ዲና ንሓስብ? ሕጂ ድሕር ነብሲ ድሕር ከምዚ ገዲፍካያ ኢሎም፣ ከምዚ ኢልካያ እንዳበለት እያ ትኸይድ፣ እንዳተዓረየት እያ ትኸይድ። ናዓም። ምኽንያቱ ከምቲ ዝበልናዮ እዛ ነብሲ እዚኣ ልክዕ ከምዚ ጀርዲን እያ። ድሕር ትካናኸና ኮንካ እዛ ጀርዲን ኩሉ ካብኣ ዝወፅእ ንሰብ ድጠቅም ክትሪኣ ደስ ብለካ። ሳሕ ሓቀይ እንዴ? እወ፣ ትፅህያ ተብላ። ትፅህያ ተብላ፣ ድኹዒ ትባ፣ ማይ ትባ፣ ትፅዕረላ ኣለኻ። ናዓም። ሕጂ ኸላስ ሰላም፣ ሰላም ዝኾነት መዝርዓ ደስ ትብለካ። ካብኣ ዝወፅእ ኩሉ ኸይር ንሰብ ድጠቅም እዩ። ናዓም። ላኪን ድሕር ሸለል ኢልካያ፣ ናዓም። ድሕሪ ክንደይ ትሪኦ እቲ ፍሩታታት ዝወፅእ ነበረ እሾኽ ከም ቀደም። ወፅእ። ናዓም። ዕንቅርቢት፣ ተመን፣ ገለ መለታት ይቕየር። ናዓም። ለኣኑ እንዳጓሓፍ ኮይና ማለት እንዳጓሓፍ እዩ። ኮይና ናዓም። ኸላስ። ነብሲ ኸኣ ከምኡ እያ፣ ድሕር እንተ ደኣ ዘይተኸናኸንካያ፣ ረቢ ርእየኒ ኣሎ፣ ሰምዓኒ ኣሎ፣ ከምዚኣ ተተዛሪበስ እንታይ ይብለኒ? ክሓስበኒ እኮ እዩ፣ የውመል ቅያማ ኣላ፣ ሰብ ተዘሊመ፣ ሰብ ተሓሲደ፣ ሰብ ተኣሽሙ፣ ሓሰድ ሕጂ ሕማቕ እዩ። ናዓም። ናይ ቀልቢ እዩ ማለት እዩ። ናዓም፣ ሕማም እዩ። ሕማም እዩ። ሕጂ ድሕር ሱቕ ኢልካ ገዲፍካያ ነብሲ ኢሎምኻ ሓንሳብ ሓንሳብ ወዲ ሰብ እንታይ ይበጽሕ? ጽቡቕ ናይ ሰብ ደይደሊ። ስብሓንላህ። ጽቡቕ ናይ ሰብ ደይደሊ። ድሕር ገዲፍካያ። ሱቕ ኢሉ ድሕር ጽቡቕ ርእዩ ቅንእ ይብል። ነዚኣቶምሲ ከምዚ ክሓልፈሎም። ስብሓንላህ። እዚ ከምዚ ማኪና ክገዝእ፣ ከምዚ ጽቡቕ ስራሕ ክሰርሕ። እዚ እኮ ኢሎምኻ ኣወለን ንቀዳእ ወልቀደር ተኣሽሙ ዝገብር። ይጻረር ኣሎ። ይጻረር ኣሎ። ኣይዋ። እቲ ረቢ ዝቐሰሞ ኣብ ሰማይሲ ንምንታይ ረቢ ቀሲሞ? ስብሓን ረቢስ ሕክማ የብሉን ኢኻ ትብል ዘለኻ። ያ ኣላህ። ኣኽጠር ሸይ። ናዓም። እዚስ ኣይግብኦን እዩ መን ኢሉ? ናዓም። ዝግብኦን ዘይግብኦን ረቢ እኮ እዩ ዝውዝዕ። ያ ሰላም። ጽቡቕ ርኢኻዮ እንታይ ኢኻ ትብል? ያ ረቢ ባርክለዮ፣ ናዓም። ወስኽኮ ንዓይ ከኣ ከምኡ ሃበኒ እዩ ዝብል። ናዓም። እቲ ሙእሚን። ትትምነይ ጸገም የብሉን። ትትምነይ ጽቡቕ ጸገም ናዓም። የብሉን። ኣማ ላኪን ካብኡ ወሲዱ ናባኻ ክመጽእ። ናዓም። ዋላ እውን ናባኻ ይምጻእ ሓንሳብ ሓንሳብ እቲ ካልኣይ ደረጃ። ጥራይ ካብኣ ትጥፋእ፣ ካብኡ ትጥፋእ። ስብሓንላህ። ጥራይ ብሕማቕ ክትሪኦ ያ ደስ ይብለካ። ኣላህ። እዚ ዓደም ተቕዋ እዩ፣ እዚ ዓደም ሙራቐባ። ሕጂ ሓታ ኢሎምኻ እቶም እንስሳታት ትፈላለዩ እንድዮም፣ ናብ እንስሳ እዩ ዝቕየር። ወዲ ሕጂ እንስሳ ኣሎ፣ ሕጂ ጠለበጊዕ ኣይትጓዳእን እያ። ሳሕ? ላኪን እዚ ናተይ ናተይ ኣይትብልን እያ። ድሕር ረኺባ ድብላዕ ክትበልዕ እያ። ናዓም። ላኪን ኣይትጓዳእን እያ። እዚ ሓደ ደረጃ እዩ፣ ከምዚ ኣሎ ሰብ። ካልኣይ ኣሎ፣ ጥራይ ንዓይ ጥዓመኒ እያ ትብል። ካብኡ ዝኸፍእ ኣሎ። ካብኡ ዝኸፍእ እንታይ እዩ? ኣንበሳን ወላ ዝብእን ክሕዝ ከሎ ነታ ፍቲራስ ትገብራ፣ ናዓም። ነታ ክበልዓ ዝደለየ ኣራዊት። በዚኣ ሲ ትጎድኣ፣ በዚኣ ገለ የብሉን። ኻላስ ብዘይ ተሓዚ ድሕዛ። ናዓም። ሃማሸ ትሞተሉ። ናዓም። ሓቀይ እንዴ? ሓቀይ። ሕጂ ከምኡ ኣሎ ወዲ ሰብ። በል ካብኡ ዝገድድ ኣሎ ኸኣ፣ ዕንቅርቢት ትኹን፣ ተመን ይኹን፣ ስጋ እኮ ይበልዕን እዩ። ጥራሕ ጎድእ። ኻላስ፣ እታ መርዚ ደርቢልካ ኸይድ። ዓጂብ። ሕጂ ወዲ ሰብ ከኣ ከምኡ ይበጽሕ ድሕር፣ ረቢ ፍርሃት ዘይብልና፣ ረቢ ርእየና ኣሎ፣ ሰምዓና ኣሎ። ረቢ እኮ ጽባሕ ንጎ ክሓተና እዩ ድሕር ዘይበጻሕና ከም ዘይብልና። ተጓዳኢ ይኸውን። ሰብ እውን ናይ ጽቡቕ ሰብ ዘይትፈቱ። ከምዚ ሓሊፉሉ፣ ሓሚሙ ሓድር ከይደቀሰ። ያ ኣላህ። ሹፍ፣ እዚ ሕጂ እንታይ? ምሽ ከምኡ ጥራይ፣ ካብኡ ንላዕሊ። እሱ ሕጂ ብሓንሳብ ይሰርሑ ኣለዉ፣ ሓስዩ፣ ሓሳስዩ ካብ ስራሕ የውፅኦ። ያ ኣላህ። ንምንታይ? እሱ ክፍቶ ምእንታን። እሱ እታ ቦትኡ ክሕዛ፣ እታ ዝለዓለት ቦታ፣ እታ ዝፅበቐት ቦታ። ሹፍ፣ ንሰብ ጎዲኡ ሲ ንሱ ክጥቀም። እዚ ካልኣይ በዓል እዞም፣ እዚ ብገለ መለ እዩ። ሓደገኛ። በል ሳልሳይ ኣሎ፣ ካብኡ ዝኸፍአ ከምዚ ዕንቅርቢት ተመን። ተጓዳኢ ጥራሕ። ጥራይ። ኣይጥቀምን ወላ እዩ። ኣይጠቀም። ኣይዋ። ንሰብ ክጎድኦ ደስ ብሎ። ወላ ነታ ጤል መጺኡ መርዚ ገይሩላ ይኸይድ እቲ ተመን ወይ እወ፣ በስ ናዓም። ከምኡ እዩ። መርሲ፣ ሕጂ ኸዓ ገለ ሰብ ኣሎ ከም ተመን ዕንቅርቢት። ናዓም፣ ነስኣል ላህ ሰብ ሰላማ ክጎድእ ወልዓፊያ። ጥራይ ካልእ ተኣሽሙ የብሉ። ወሊዛሊክ ወላ ጥቕሚ ኣለዎ። ካብቲ ተዓውዝ ወነዑዙ ቢላሂ ሚን ሽሩሪ ኣንፉሲና። ኣይዋ። እታ ነፍሲ እውን ናብ ሸር ትኸይድ እያ። ኣይዋ፣ ኣን ኡደል ሸር። ወኣደል ወኣዘል ወኣዝሊም ኣው ወኡዝለም። ናዓም። ኣሕን ምዝላም ሰብ ሕማቕ እዩ። ናዓም። ነብስኻ ኣይትዘልም፣ ናዓም። ወላ ንኻልእ ኣይትዘልም። ናዓም። ብልዓክስ ጽቡቕ ተሪኢኻ፣ ተተምነ ጽቡቕ፣ ንዓይ ከኣ ከምኡ። እንታይ ኣለዎ? ኩሉ ሰብ ተሓለፈሉ፣ እንታይ ያ ይጸግመካ? ሰላም፣ ኒዕማ። ኩሉ ሰብ ቅሳነት ተነበረ፣ ሃፍታም ተኾነ፣ እንታይ ይጎድለካ? ኸይር። እዚ ናይ ረቢ እንድዩ። ናዓም። ረቢ ዝህብ ዘሎ ሲ ንዓኻ ዓቕልኻ ጸብካ። እታ መኻዚኖ ናይ ረቢ እያ፣ ናይ ረቢ እያ። ስብሓንላህ። ሰማይ ኮይኑ ህብ ዕድል ኣሎ። ናዓም። ንስኻስ ንምንታይ እዚ ክህብ ሶስ ኣይግብኦን እዩ ነይሩ፣ እዚ ከምዚ ክበጽሕ እዩ ኣይበሃልን እዩ። እዚ ሕማቕ ሹፍ፣ ሕጂ እዚ እቲ ዓደም ሙራቐባ ወዲ ሰብ ኣብ ምንታይ እዩ ዘብጽሖ? ናዓም፣ ናዓም። ወሊዛሊክ እዚኣ ኢተቂላህ ሓይቱማ ኩንተ፣ እዚኣ ዓባይ ኒዕማ። ናይ ውሽጥኻ ይኹን ናይ ግዳምካ ማለት እዩ። እወ፣ ረብኻ ፍራሕ፣ ኸላስ። ረቢ ፍራሕ፣ ምሳኻ ኣሎ። ረቢ እንታይ ክብለኒ? በል፣ እዚኣ ሓንቲ። ካልኣይቲ፣ ኣትቢዕ ሰይኣቲ ሓሰና። ኣልሓሰና፣ እዚኣ ዓባይ ነገር እያ። እወ። ዳሕራይ ነታ ነብስኻ ኸኣ እንታይ ኣላ? ሓንሳብ ሓንሳብ ዘይጋገ ሰብ የለን ኢልና ምሽ? ኩሉ ኢብኒ ኣደም ኸጣእ። ወኸይሩ ኸጣኡና ኣተዋብ። ኣተዋቡ። ዘይጋገ የለን። ሕጂ ካብቲ ራሕማ ናይ ረቢስ ሓሰናት ክገብር ከሎ፣ ኣጅሪ ክገብር ከሎ፣ እቲ መላኢካ ቀልጢፉ እዩ ዝምዝግቦ ኢሎም። ያ ሰላም። እቲ ኣጅሪ ምዝግብ የብላ። ኣይዋ። ላኪን ሰይኣት ክገብር ከሎ፣ ዘንቢ ክገብር ከሎ፣ ን6 ሰዓ፣ 6 ሰዓት ዝኸውን ይጽበ። ይጽበ። ለዓለሁ የቱብ። ከይተኸትባ ያ በሃል ኣላህ። ረቢ ኣዚዝዎ እዩ። ኣይዋ። ከይተኸትባ ምምክን የቱብ። ወይ ከዓ ሓሰናት ትገብር፣ ኣጅሪ ዘለዎ ነገር ኣይዋ። ይገብር። ኣይዋ። ምእንታን ክድምሰስ። ያ ኣላህ። ኢነ ልሓሰናቲ ዩዝሂብነ ሰይኣት። ወትብዕ ሰይኣቲ ኣልሓሰና። ኣልሓሰና ተምሑሃ። እንታይ ክትገብራ? ተምሑሃ፣ ትምሽታ፣ ክትድምስሳ ማለት እኮ እዩ። ኣይዋ። ሕጂ ብግዜ ረሱል ሰለላሁ ዐለይሂ ወሰለም ሓደ ሰብኣይ ተጋግዩ ማለት እዩ። ምሽ ዓቢ ዚና ኣይኮነን፣ ላኪን፣ ሙቀዲማት። ሙቀዲማት ገለ ገይሩ ናም። ተኣሽሙ። ሕጂ ዘንቢ ገይሩ እንዳበኸየ መጽኡ፣ "ያ ረሱሉላህ፣ ሃለክተ፣ ሃለክተ፣ ሃለክተ" ኢሉ። ኣነሲ ዓቢ ዘንቢ ገይረ ሃሊከ ኢሉ። ሱቕ ኢሎም ረሱል ሓንቲ ይበልዎም። المهم ዓስሪ ድያ ዙሁሪ ነይራ፣ ምስ ሰገዱ ኣያት ወሪዳ። وأقم الصلاة إن الصلاة، نعم. أيوة. نعم، إن الحسنات ኣይዋ፣ ዳሕራይ يذهبن. ምስ ሰገዱ፣ ኣስማዕ፣ ኻላስ፣ ረቢ ቀፊሩልካ እዩ። إن الحسنات يذهبن. ምሽ ምሳና ሰጊድካ ናም። ዓስሪ? ናም። እወ ያ ረሱሉላህ፣ ኻላስ፣ إن الحسنات يذهبن يذهبن السيئات. السيئات። እቲ ሰገድካዮ፣ ኻላስ፣ እቲ ናትካ ዘንቢ ረቢ ይቐፍረልካ። ቀፊሩልካ እዩ፣ ደምሲሱልካ እዩ። ያ ሰላም። هل፣ እንታይ ኢሉ ሓቲቱ ሽዑ? هل هذا لي خاص. لي خاص يا رسول الله؟ لا، بل لجميع أمتي ኢሎም። ኣይዋ። ኩሉ እመት፣ ንኩሉ ሰብ እዩ። ንዓይ ጥራይ ድያ? ንዓኻ ጥራይ ኣይኮነን ኣይዋ። ኢሎሞ ማለት እዩ። ሕጂ እንታይ ይረዳእካ? ሓደ ሰብ እንተ ደኣ ክኢሉ፣ መቸም ነብሲ ድኽመት ኣለዋ። ናም። ድኹማት ኢና ኩላትና። ረቢ ኸሊቑና ባዕሉ ፈልጥ እዩ። إن الإنسان خلق ضعيفا። ናም። ረቢ ኢልና ድዒፊን ኢኹም። ናም። ولولا فضل الله عليكم ናም። ورحمته ናም። لاتبعتم الشيطان إلا قليلا። ያ ኣላህ። ሳላ ረቢ ኢኹም እምበር ሸይጣን፣ ኩሉ ሸይጣን ምወሰደኩም ነይሩ። ናም፣ ናም። ስለዚ ንሕና ሱብሓነላህ እንታይ ንገብር? ድሕር ሓሚቕና፣ ገለ ዘንቢ ወዲቕና፣ ናም። ጥዋሊ እታ ዘንቢ ከመይ ጌርና ንድምስሳ? ወላሂ ውዱእካ ጌርካ ወላ ረክዓተይን ስገድ። ያ ሰላም። ያ ሰላም። ደምሲስካ ኣለኻ ማለት እዩ። ናም። ፈሹፍ፣ ሕጂ እዚ ሓቂ ናትካ እዩ፣ ግቡእ ናም። ናትካ እዩ። ናም። ነብስኻ ተዛሊማ፣ ኣብ ሕማቕ ወዲቓ፣ ዘንቢ ገይራ፣ ሱቕ ኢልካ ኣይትግደፋ። ኣይዋ። ዝኾነ ወላ ተሰደቕ፣ መስኪን ሃብ። 50 ሪያል ድያ ወላ፣ ዝኾነ ሙሂም ገለ ነገር ኸይር ግበር። ኣይዋ። ምንታይ ክትከውን? ክትመሓር። ቶባ ተልካ ከዓ ዝበለጸ። ናም። እስትግፋር፣ ቶባ ተጌርካ ከዓ ዝበለጸ። ያ ሰላም። ሕጂ ንሕና ፈርቅ እንታይ ድዩ በይነና ወበይነ እቶም ሰሓባ ዝነበሩ፣ ሰለፍ ዝነበሩ፣ ወይ ዘንቢ ይገብሩ ኣይኮነን፣ ኣበደን። ኢላ እቶም ኣንብያ ጥራይ እዮም ማዕሱሚን። ረቢ ዘበሎም ማለት እዩ። ደሓለዎም። ካብ ዘንቢ ዝሓልዎም ኣንብያ ጥራይ እዮም። ላኪን ካብኡ ወላ ካብ ሰይድና ኣቡበከር ጀሚርካ፣ ቀዳማይ ድሕሪ ረሱል ምሽ ኣቡበከር እዮም። ናም። ካብኡ ጀሚርካ ንታሕቲ ዘሎ ኩሉ ዘንቢ ዘይብል የለን። ይወድቁ እዮም ኣብ ዘንቢ። ይወድቅ ማህመ ካን። ናም። ወዲ ሰብ ሰብ እዩ። ላኪን እንታይ እዩ ፈርቅ ናቶም? እታ ዘንቢ እቲኣ ወላሂ እንታይ ኢኻ? ኣይተደቅሶምን እያ። ምሽ ክንዲ ጎቦ መሊሳ ክንዲ ጎቦ ሓሰናት እያ ተግብሮም። ምሽ ጥራይ ክድምስሱ ኣይኮኑን። ኣይዋ። ደምሲሶም ሲ ብኣ ክንደይ መኽሰብ እዮም ዝኸስቡ። እዚኣስ ንምንታይ ገበርክዋ እንዳበለ? ንምንታይ ገበርክዋ? ክዝክራ፣ ክዝክራ ይስደቕ። ክዝክራ፣ ክዝክራ። ኣይዋ። ተኣሽሙ ገብር። ሓሰናት። ሓሰናት። የዕትቕ ረቐባ፣ ዱዓ ገብር፣ ሰግድ፣ ይጸውም። ናም። ስለዚ እቲ ሙእሚን ሸይጣን ድሕር ኣብል ኣቢሉካ፣ ስሒቱካ፣ ኣውዲቑካ፣ ነፍሲ ኣሕሚቓትካ፣ ናም። ኸላስ፣ ነቲ ሸይጣን ክተብል ኢልካ ከማን እንታይ ክትገብር ኣለካ? እቲ ሓሰናት ናም። ንዓኻ ማለት እዩ። እዚ ሓቂ ናትካ እዩ። ሱብሓነላህ። ሱቕ ኢልካ እታ ነፍሲ ዘንቢ ትእክብ፣ ትእክብ ኣይትግደፋ። ያ ሰላም። ቶባ በል፣ እስትግፋር በል። እዚ أتبع السيئة الحسنة ናም። تمحها። ናም። ሕጂ ምስኣ ስኒ እቲ ክኸውን ደለዎ ማለት እዩ። ዘንቢ ገይሩስ ቶባ እንድሕር ኢሉ ይድምሰሰሉ ኣሎ። ናም። ገለ ገለ ኣሎ ዑለማእ ክዝክርዎ ከለዉ ይገርመካ። ሰበብ ናይዚ ሰብ እዚ ኣብዚ ደረጃ፣ ኣብዚ ናይ ኢማን ወይ ኣብዚ ኸይራት እዚ ደብጽሖስ እታ ዘንቢ እያ ይብሉ። እወ። ሕጂ ከምኡ ክብሉ ከለዉ፣ ወይለ ከመይ ኢሉ ደኣ እቲ ዘንቢ ትብል? ላ፣ ዘንቢ ምስ ወደቐ ስኒ ብድሕሪኡ ተጣዒሱ፣ ብድሕሪኡ ጉህዩ፣ እዚኣስ ንምንታይ ገበርክዋ? ነዚኣ ዘንቢ እዚኣ ዝገበርክዋስ ከዕርያ ኣለኒ ብምባል፣ ሰላቱ ድዩ፣ ሰደቓ ድዩ፣ ቅያም ሌል ድዩ፣ ስያም ድዩ፣ ሕጂ እንታይ እንዳገበረ ከይዱ? እቲ ዝለዓለ ደረጃ ገይሩ። ሕጂ ኣሕያነን እውን ዘንቢ ምግባር ኣይኮነን እቲ ዝጽላእ ዘሎ ማለት እዩ። እታ ዘንቢ ስኒ ሰበብ ናይ ሂዳያ፣ ሰበብ ናይ ተውባ፣ ሰበብ ናብ ኸይር እውን ክትወስደካ ትኽእል እያ። ናዓም፣ ናዓም። ሕጂ እንታይ ድዩ መሲልካ፣ ሓደ ሰብ ናዓም። ከይተዓንቀፈ ኣካይድኡ ኣይዕርይን እዩ። ምሽ ሱቕ ኢሉ በዚ የማን ጸጋም ገለመለ ይብል ነይሩ። ሱቕ ኢሉ ዘየድልዮ። ዘየድልዮ ይርኢ ቆልዓ ዳሕራይ ላኪን ይዕንቀፍ፣ ሕማቕ ኣተዓናቕፋ። ኣብ ሕማቕ ጉድጓድ ወዲቑ ነይሩ። እንታይ ክትሽኒ? መገደይ ርእየ ዘይከይድ ኢሉ ትኽ ይብል ካብኡ ሽዑ። ስብሓንላህ። እዚኣ ምዕንቃፍ ንዑ ዕርያቶ እያ፣ ትኽ ኣቢላቶ እያ። ያ ሰላም። ሳሕ ወላ ማሳሕ? ሕጂ ሓንሳብ ሓንሳብ ኣሎ ዘንቢ ይገብር፣ ላኪን እዛ ዘንቢ እዚኣ ክንደይ ዓመት ኣብዛ ቀልቡ ጓሂ ናይታ ዘንቢ ጥራይ እዚኣ ይፈትዋ ረቢ። እዛ ጓሂ እዚኣ ረቢ ፈትዋ። ኣይዋ፣ ነደም ገይሩ ኣሎ። ነደም ገይሩ። ያ ረቢ ሰላም፣ ኢሉስ፣ ተጣዒሱ። ኣነስ ረቢ እዚ ኩሉ ንዕማ ሂብንስ በቲ ንዕማ ናቱ ገይረ ዘንቢ ክገብር፣ ረብስ ካልእ እዩ ዝግብኦ እምበር ኣነስ ኢሉ ኒን ኣብዚኣ ቀልቡ። በል እዚኣ ዳራ ዝተፈተወ። ድሕር ሓደ ሰብ ጣዓ ገብር ኮይኑ፣ ይክበር ኮይኑ፣ ክንደይ ደይ ሰገድና፣ ክንደይ ቅያም ለይል፣ ክንደይ እንታይ ትዕቢት ይገብር በታ ዝገበራ። በታ ዝገበራ ትዕቢት፣ ሂብና እንዲና፣ ጌርና እንዲና። ጌርና እንዲና፣ ገለ እዚ ኸዓ ዕጁብ፣ ዕጁብ ወይ ዕጁብ፣ እዚ ኸዓ ዝኸለፈ እዩ። ስብሓንላህ። ብልዓክስ እቲኣ ትበልጽ ናብ ረቢ ኢሎም። እቲኣ ማዕስያ ገይሩ ብኣ ቶባ ኢሉ፣ ብኣ ይሳቐ ኣሎ፣ ብኣ ኩሉ ግዜ ክዝክር ከሎ ሓሰና ትገብር ኣሎ። እዚ ላኪን ክንደይ ደይገበርና፣ ክንደይ ዘይበልና። ክንደይ ግዜ ክበካ እየ፣ ሂበካ እንዴ እንዳበለ መሊሱ ይዕበይ። ንሕና እኮ ትዒብና ኢና፣ ንመን ኢና ክንህብ፣ ንመን ኢና ክንከልእ። ስብሓንላህ። እዚታት ሕጂ ሲ ስብሓንላህ፣ ረቢ ከምኡ ኣይፈቱን። እንዳገበርካ ብልዓክስ ትፍርሕ ኣለካ። ተቐቢሉለይ ትኸውን። ዋላ እቲ ጽቡቕ ዝገብር ከማን ክፈርህ ኣለዎ። እንሻላህ ተቐቢሉለይ ክኸውን። ገለ ዳኣ ሪያ ወሲኸላ ከይከውን፣ ኣጉዲለ ከይከውን። ከምዚ እዮም ዝብሉ እቶም ሙእሚን። ሽፍተ ኬፍ? እዚ ሕጂ ኢና ኣትብዕ ሰይኣቲ ኣልሓሰና። ኣልሓሰና ተምሑኻ። እዚ ሓቂ ናትካ፣ ግቡእ ናትና እዩ። ኣይዋ፣ እታ ቀዳመይቲ ሓቂ ናይ ረቢ እያ። ሓቂ ናይ ረቢ እያ። እዚኣ ሓቂ ናትና እያ። ኣይዋ፣ ዘንቢ ተጌርናስ ክንጓየ ኣለና። ናብ ረቢ ክንምለስ ኣለና። ረቢ ክደልየና። ረቢ ተፈትዩልካ ወላሂ ኣዱንያን ወልኣኺራን ተዓዊትና ማለት እዩ። ሰሒሕ። ብድሕሪኡ ኸዓ ወኻሊቀ ናስ ቢኹሉቂን ሓሰንን። እዚኣ ሳልሰይቲ ኸዓ ግቡእ ናይ ደቂ ሰብ ማለት እያ። ያ ሰላም። ስለዚ ቀዳማይ ግቡእ ካብ ንመኽሉቕ ግቡኦም መን እዩ? ኣረሱል እዮም። ቀዳማይ ግቡእ ኣይዋ፣ ካብ መኽሉቃት። እቲ ዝዓበየ ጠባይ ክትገብሮ ከተማልኦ ደለካስ ምስ ረሱል እዩ። ኣዋ፣ ኣደብ ምስ ረሱል ከኣ ኣሎ፣ ኣደብ ረሱል። ኣይዋ። እንታይ ደከማና ሰብ እዮም ገለ መለ ኢልካ ገይር ተኣሽሙ። ኣይዋ። ማ የለ ከምዚታት ኣደብ። በል ከምቲ ቦታ ሂብዎም ዘሎ ረሱል ሰለላሁ ዐለይሂ ወሰለም ቦታ፣ በል ሕቡ ናይ ረሱል ዒባዳ እዩ። ያ ሰላም። ሹፍ፣ ሕቡ ናይ ረሱል ሰለላሁ ዐለይሂ ወሰለም። በል ክንደይ ነይሮም፣ ሓታ ወላ ሰይድና ዑመር ምስ ሓተቶ፣ ያ ረሱላህ፣ ወላሂ ኢነካ ለኣሐባ ኢለያ ሚን ኣህሊ ወማሊ። ካብ ኩሎም ቤተሰበይን ካብ ኩሉ ገንዘበይ ዝተፈተኻ ኢልዎ። ኢላ ሚን ነፍሲ። ኢላ ሚን ነፍሲ። እንታይ ኢሎሞ ረሱል? ገና ኢማንካ ኣይመልአትን ኣላ ኢሎሞ። ስብሓንላህ። ዳሕራይ ተሓሰቢ፣ ረሱል ማለት እኮ ካብ መገዲ ሸይጣን ኣውፂኡ፣ ካብ መገዲ ጥፍኣት ኣውፂኡ፣ መገዲ ናይ ረቢ ብርሃን ደምፃልና፣ እዚ ኑር ልእስላም ንምትዖ ዘለና ኣምርላህ፣ ከመይ ኢልና ንረቢ ንዓብድ፣ ከመይ ኢልና ንረቢ ንፋለጥ፣ ከመይ ኢልና ንረቢ ንፈቱ፣ ከመይ ኢልና ንረቢ ንፈርህ። መንገዲ ኩሉ። እቲ ኩሉ ከመይ ኢልና ንውከል ናብ ረቢ፣ ከመይ ኢልና ኩሉ ነገር ጀና ደእትወና ነገር ዝሕብረካ እዚ ቀዳምነት እዩ ማለት እዩ። ስለዚ ዕርዩ ምስ ተመራመሩ፣ ጠብዓን ሰይድና ዑመር ሙጃመላ የብሎም። እቲ ሓቂ ብቀልቢ ደላ ተጉ እዮም ዘብልዋ። ያ ረሱሉላህ፣ ወላሂ ኢነካ ለኣሐባ ኢለይ ሓታ ሚን ነፍሲ። ያ ሰላም። ኣልኣነ ያ ዑመር፣ ኣልኣን። ሕጂ እያ መፅያታ ኢማን ኢሎሞ። ስለዚ ሲ እዚ ወኻሊቀ ናሳ ቢኹሉቂን ሓሰንን፣ እዚ ኸዓ እንታይ እዩ ትሓፍዝ? ዓመል ናትካ ትሓፍዞ። ምኽንያቱ ድሕር ሓቂ ናይ ሰብ ዘይሃብካ፣ ግቡእ ናይ ሰብ ዘይሃብካ፣ ዘሊምካ፣ እቲ ኩሉ ትሰርሖ ነበርካ ኸ ጽባሕ ንግሆ ክወስድዎ እዮም። ሙፍልስ ዝበልናያ እታ ሙፍልስ። ፍዕለን፣ ፍዕለን። እዚኣ ወኻሊቅ ናስ ቢኹሉቂን ሓሰን ትብል ንገዛእ ርእሳ ዓባይ ኣርእስቲ እያ። ኣደብ ምስ ረቢ፣ ኣደብ ምስ ረሱል ዓለይሂ ሰላቱ ወሰላም፣ መሓባ ናይ ረሱል፣ ዕብየት ናይ ረሱል ኣብ ልብና እውን ማዕረ ክንደይ ክኸውን ከም ዘለዎ ዝብል፣ ኢንሻኣላህ ኣብ ድመጽእ እውን ብዝያዳ ኣስፍሕ ኣቢልና ክንገልጻ። ባረከላሁ ፊክ። ዝኸበርኩም ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ንውድእ፣ ኣብ ዝመጽእ ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱሁ።